ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደባት ኤር ቲቪ ብሓፈሻ፣ ተኸታተልቲ ሰሙናዊ ፍጻመታት ስፖርት ድማ ብፍላይ? ናይ ዝሓለፈ ሰሙን ፍጻመታት ስፖርት ውሽጥን ወጻእን ሒዝና ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብ ሻምፒዮን ዓለም ብሽክለታ 2025 ንምስታፍ ናብ ኪጋሊ ሩዋንዳ ዘምርሐት ሃገራዊት ጋንታ ቅድድም ብሽክለታ ኤርትራ ዝሓለፈ ቀዳም ናብ ሃገራ ተመሊሳ። እዛ ሃገራዊት ጋንታ ሃገራዊ መዓርፎ ነፈርቲ ኣስመራ ኣብ ዝኣተወትሉ፣ ኣባላት ሃገራዊ ፌደሬሽን ቅድድም ብሽክለታ ኤርትራ ሕቋፍ ዕምበባ ብምብርካት ተቐቢሎማ። ሃገራዊት ጋንታ ቅድድም ብሽክለታ ኤርትራ ካብ ዕለት 21 ክሳብ 28 መስከረም ኣብቲ ብዕቤቱ ኣብ ቅድሚት ዝስራዕን ኣብ ኣህጉርና ኣፍሪቃ ድማ ንፈለማ ግዜኡ ዝተኻየደ ውድድር ብሽክለታ ዓለም ብኣርባዕተ ደረጃታት ውድድር ዝተሳተፈት ኮይና፣ ኣብ ናይ ጁኒየር ደቂ ተባዕትዮ መገዲ ናሆም ኤፍሬም መበል 11፣ ብኬቨን ክፍለማርያም ድማ መበል 41 ደረጃ ክትረክብ እንከላ፣ ኣብ ናይ ትሕቲ 23 ዓመት ካብ መገዲ ሄብሮን ብርሃነ መበል 41፣ መገዲ ዓወት ኣማን መበል 49፣ ከምኡ ድማ መገዲ ያፌት ሙልጌታ መበል 52 ደረጃ ረኺባ። ኣብ ናይ ኤሊት ደቂ ተባዕትዮ መገዲ ኦሎምፒካዊ ኣማኑኤል ገብረ እግዚኣብሔር መበል 30 ደረጃ ብምርካብ ንውድድራ ዛዚማ። ኣብ ከተማ ከረን ክካየድ ዝቐነየ መላእ ጸወታታት ስፖርት ሓይልታት ምክልኻል ኤርትራ ተዛዚሙ። ጋዜጠኛ ኤፍሬም መኮነን ዘዳለዎ ጸብጻብ ይስዕብ። ሰራዊት ሓበን ኣብ ሓዲድ መስመርና ድርዕናን ብዝብል ቴማ ካብ ባሕቲ መስከረም ኣብ ከተማ ከረን ክካየድ ዝጸንሐ መበል 16 ስፖርታዊ ውድድር ሓይልታት ምክልኻል ኤርትራ ብ4 ጥቅምቲ ብኽብ ዝበለ ማዕርግ ተዛዚሙ። ኣብዚ ብሸውዓተ ዓይነታት ስፖርት ማለት ኩዕሶ እግሪ፣ ኩዕሶ መርበብ፣ ጨመተ ተኹሲ፣ ሰልፊ፣ ኣትሌቲክስ፣ ኩዕሶ ሰኪዔትን ቸዝን ብክልቲኡ ጾታ 10 ጋንታት ዝተሳተፍኦ ዓመታዊ ውድድር ጋንታ ቤኒፈር ጎብለል ብምዃን ተሸላሚት ዓባይ ዋንጫ፣ ወርቂ መዳልያን ገንዘባዊ ሽልማትን ምዃና ይፍለጥ። እዚ እንዳ ሕንቆት። እንድዒ፣ እንታይ ደኣ እሞ? ባይቶ ዓዲሎሞ መሲልዎ ኸውን? ሄይ ጆሲ፣ ጆሲ፣ ዋ፣ ኣይትጋገባ። ኣብዚ እኮ ካብ ባይቶ ንዓቢ ህዝቢ ኢና ዘለና። ወይለ ወይለ፣ ኣንታ ጥሪተን ጠፊኤን እየን ዝኾና። ደው ኣብሎ፣ ደው ኣብሎ። ኣቦ፣ ኣቦ፣ ናበይ ኢኹም? ናባኹም። እቶም ስድራና ደንጉየ ዶ፣ ሽዓ ኢለ ከይብገስ ደርሆ ነቆ፣ መገዲ ነዊሓትኒ ካልኣ ትርሓቆ። ሰላም ንዝጭርሕ ፍቕሪ ንዝልግስ፣ ዕሻሽ ጽልኢ ኣልዩ ፍትሒ ንዘንግስ፣ ከምታ ልእኽቲ ሰላም ሕያወይቲ ርግቢ፣ ከይረብረብና ኣብ ሰማያት ንዝንቢ፣ ተተተንኪፍና እንተተለኺምና፣ ተሓዚ የብልናን ቀስተ ኲናት ምስ መላሕና። ብሓፈሻ ኣብዚ ክካየድ ዝወርሐ ውድድር ኣብ ኩሉ ዓውድታት ዓወታት ዝኾኑ ምስ ንርኢ፣ ብልጽቲ ጸዋቲት ኩዕሶ ስኪዔት ሳብሪን ፋንኤል ካብ ክንፊ፣ ብልጽቲ ኣመዝጋቢት ሸቶ ኩዕሶ ስኪዔት ሰምሃር ብርሃነ ካብ ዓንበርበብ፣ ብልጽቲ ጸዋቲት ኩዕሶ መርበብ ትምኒት ኣሕደጎ ካብ ሓሬና፣ ብልጽቲ ሓላዊት ኩዕሶ እግሪ ማክዳ ተመስገን ካብ ክንፊ፣ ብልጽቲ ጸዋቲት ኩዕሶ እግሪ ሪም ካሕሳይ ካብ ሓሬና፣ ከምኡ ድማ ብልጽቲ ኣመዝጋቢት ሸቶ ኩዕሶ እግሪ ፍትሓዊት ተወልደ ካብ ሓሬና ነፍሲ ወከፈን 3,000 ናቕፋ ተሸሊመን። ናይ ደቂ ተባዕትዮ ብሉጽ ጸዋታይ ኩዕሶ ሰኪዔት ኣዶናይ ኣፈወርቂ ካብ ክንፊ፣ ብሉጽ ኣመዝጋቢ ሸቶ ኩዕሶ ሰኪዔት ዓንዶም ኣበበ ካብ ዓንበርበብ፣ ብሉጽ ጸዋታይ ኩዕሶ መርበብ ሽደን ተስፋይ ካብ ዓንበርበብ፣ ብሉጽ ሓላው ውዳት ኩዕሶ እግሪ ያሲን ዳውድ ካብ ሰንጠቕ፣ ብሉጽ ጸዋታይ ኩዕሶ እግሪ ወደብ ፍስሃየ ካብ ሰንጠቕ፣ ከምኡ ድማ ብሉጽ ኣመዝጋቢ ሸቶ ኩዕሶ እግሪ ሮሜል ዓብዱ ካብ ሓሬና ብምዃን እዚኦም እውን ነፍሲ ወከፎም 3,000 ናቕፋ ተሸሊሞም። ዕዉታት ኣሰልጠንቲ ምስ ንርኢ፣ ዕዉት ኣሰልጣኒ ኩዕሶ ሰኪዔት ደቂ ተባዕትዮ ተመስገን ተስፋይ ካብ ዓንበርበብ፣ ናይ ኩዕሶ ሰኪዔት ደቂ ኣንስትዮ ኤስሮም ተስፋይ ካብ ብድሆ፣ ናይ ኩዕሶ መርበብ ደቂ ተባዕትዮ በራኺ ሃይለ ካብ ዓንበርበብ፣ ናይ ኩዕሶ መርበብ ደቂ ኣንስትዮ ሳሙኤል ኣስገዶም ካብ ሓሬና፣ ናይ ኩዕሶ እግሪ ደቂ ተባዕትዮ ተስፋኣለም ዮሃንስ ካብ ሰንጠቕ፣ ናይ ኩዕሶ እግሪ ደቂ ኣንስትዮ ዓንዶም ዳዊት ካብ ሓሬና፣ ናይ ኣትሌቲክስ ደቂ ተባዕትዮ ተኽለ ዳዊት ካብ መኸተ፣ ከምኡ ድማ ናይ ኣትሌቲክስ ደቂ ኣንስትዮ ሃብተማርያም ወልደሚካኤል ካብ ቤኒፈር ብምዃን 3,000 ናቕፋ ተሸሊሞም። ኣብ ፍሉይ ሽልማት ድማ ኣብ ውድድር ኩዕሶ ሰኪዔት ኣብ ሓደ ጸወታ 63 ጎላት ብምምዝጋብ ፍሉይ ታሪኽ ኣብ ሓይልታት ምክልኻል ኤርትራ ዘመዝገበ እስራኤል ሙልጌታ ካብ ሳዋ 2,000 ናቕፋ ተሸሊሙ። ኣብዚ ክካየድ ዝቐነየ ስፖርታዊ ውድድር ሓይልታት ምክልኻል ኤርትራ ብጸወትኦምን ብጠባዮምን ኣብነታውያን ብምዃን ተሸለምቲ ፌር ፕለይ ዝኾኑ ካብ ደቂ ኣንስትዮ ሃና እስቲፋኖስ ካብ መኸተ፣ ከምኡ ድማ ናይ ደቂ ተባዕትዮ ኣምባሳደር ጎይትኦም ናይ ሓሬና ነፍሲ ወከፎም 3,000 ናቕፋ ተሸሊሞም። ብደረጃ ጋንታ ዝተገብረ ሽልማት ምስ ንርኢ፣ ኣብ ኩዕሶ ሰኪዔት ደቂ ኣንስትዮ ሳልሰይቲ ክንፊ 3,000 ናቕፋ፣ ካልኣይቲ ሓሬና 5,000 ናቕፋ፣ ከምኡ ድማ ቀዳመይቲ ብድሆ 10,000 ናቕፋን ዋንጫን ተሸሊመን። ናይ ደቂ ተባዕትዮ ሳልሰይቲ ክንፊ 3,000 ናቕፋ፣ ካልኣይቲ ሓሬና 5,000 ናቕፋ፣ ከምኡ ድማ ቀዳመይቲ ዓንበርበብ 10,000 ናቕፋን ዋንጫን ተሸሊመን። ኣብ ኩዕሶ መርበብ ናይ ደቂ ኣንስትዮ ሳልሰይቲ ሰንጠቕ 3,000 ናቕፋን ነሓስ መዳልያን፣ ካልኣይቲ ቤኒፈር 5,000 ናቕፋን ብሩር መዳልያን፣ ከምኡ ድማ ቀዳመይቲ ሓሬና 10,000 ናቕፋ ዋንጫን ወርቂ መዳልያን ተሸሊመን። ናይ ደቂ ተባዕትዮ ሳልሰይቲ ሳዋ 3,000 ናቕፋ ነሓስ መዳልያን፣ ካልኣይቲ ሓሬና 5,000 ናቕፋን ብሩር መዳልያን፣ ከምኡ ድማ ቀዳመይቲ ዓምበረብ 10,000 ናቕፋን ዋንጫን ወርቂ መዳልያን ተሸሊመን። ነመስግነካ ብርጋዴር ጀነራል ኢዮብ ፍስሃየ ኣዛዚ እዚ ምዕራብ። ኣብ ኣትሌቲክስ ናይ ደቂ ኣንስትዮ ሳልሰይቲ ዓምበረብ 3,000 ናቕፋ፣ ካልኣይቲ መኸተ 5,000 ናቕፋ፣ ከምኡ ድማ ቀዳመይቲ በኒፋር 10,000 ናቕፋን ዋንጫን ተሸሊመን። ኣብ ናይ ደቂ ተባዕትዮ ሳልሰይቲ ዓምበረብ 3,000 ናቕፋ፣ ካልኣይቲ በኒፋር 5,000 ናቕፋ፣ ከምኡ ድማ ቀዳመይቲ መኸተ 10,000 ናቕፋን ዋንጫን ተሸሊመን። ኣብ ጨመተ ተኹሲ ናይ ደቂ ኣንስትዮ ሳልሰይቲ ብድሆ 5,000 ናቕፋ፣ ካልኣይቲ በኒፋር 7,000 ናቕፋ፣ ከምኡ ድማ ቀዳመይቲ ሽዑላ 10,000 ናቕፋን ዋንጫን። ናይ ደቂ ተባዕትዮ ሳልሰይቲ ንስሪ 5,000 ናቕፋ፣ ካልኣይቲ በኒፋር 7,000 ናቕፋ፣ ከምኡ ድማ ቀዳመይቲ ሰንጥቕ 10,000 ናቕፋን ዋንጫን። ኣብ ናይ ቸዝ ውድድር ናይ ደቂ ኣንስትዮ ሳልሰይቲ በኒፋር 1,500 ናቕፋ፣ ካልኣይቲ ሰንጥቕ 2,500 ናቕፋ፣ ከምኡ ድማ ቀዳመይቲ ዓምበረብ 3,500 ናቕፋን ዋንጫን። ናይ ደቂ ተባዕትዮ ሳልሰይቲ ክንፊ 1,500 ናቕፋ፣ ካልኣይቲ ዓምበረብ 2,500 ናቕፋ፣ ከምኡ ድማ ቀዳመይቲ በኒፋር 3,500 ናቕፋን ዋንጫን ተሸሊመን። ኣብ ዝተኻየደ ውድድር ብጠባይን ስፖርታዊ ጭውነትን ዝተመስገነት ክለብ ንስሪ ክትሽለም እንከላ፣ ኣብ ውድድር ሰልፊ ምስ እንርኢ ድማ ሳልሰይቲ ክለብ ብድሆ 5,000 ናቕፋ፣ ካልኣይቲ ክለብ ክንፊ 7,000 ናቕፋ፣ ከምኡ ድማ ቀዳመይቲ ክለብ ሳዋ 10,000 ናቕፋን ዋንጫን ተሸሊመን። ኣብ ናይ ኩዕሶ እግሪ ናይ ደቂ ኣንስትዮ ሳልሰይቲ ብድሆ 5,000 ናቕፋን ነሓስ መዳልያን፣ ካልኣይቲ ክንፊ 10,000 ናቕፋን ብሩር መዳልያን፣ ከምኡ ድማ ቀዳመይቲ ሓሬና 20,000 ናቕፋን ዋንጫን ወርቂ መዳልያን ተሸሊመን። ስዒቡ ኩዕሶ እግሪ ደቂ ተባዕትዮ ይኸውን። ናይ ደቂ ተባዕትዮ ሳልሰይቲ ክለብ መኸተ 5,000 ናቕፋን ነሓስ መዳልያን፣ ካልኣይቲ ክለብ ሓሬና 10,000 ናቕፋን ብሩር መዳልያን፣ ከምኡ ድማ ቀዳመይቲ ክለብ ሰንጥቕ 20,000 ናቕፋን ዋንጫን ወርቂ መዳልያን ተሸሊመን። ጎብለል ኩሉ ዓይነት ስፖርት ሓይልታት ምክልኻል ኤርትራ 2025 ዓመተ ምህረት ድማ ክለብ ስፖርት በኒፈር ብምዃን 25,000 ናቕፋን ዓባይ ዋንጫን ተሸሊሞም። ካብዚ ቀጺልና እምበኣር ክቡራት ሰማዕትና ምስ ኣካየድትን ከምኡውን ዓወታት ምስ ዝኾኑ ኣሰልጠንትን ዘካየድና ዕላል ናባኹም ከነብሎ ኢና። ፈለማ ኣብ ውድድር ኩዕሶ ሰኪዔት። ኣሎ እቲ ውልቃዊ ኣብ ውልቀ ተፃወቲ ብቕዓት ኣሎ፣ እቶም ኤለመንትስ ማለት እዩ። እንተ ብናይ ጋንታ ጥርናፈ ድዩ ኣብ ናይ ጋንታ ቲም ገለ ግን ገና ስራሕ የድልየና ኣሎ። ኣብ ናይ ደቂ ኣንስትዮ ተመፂኻ ተመሳሳሊ ኣዝዩ ታሕቲ ኣሎ። እቲ ዝዓበየ ፀገም ኮይኑ ዘሎ ናይዚ ዓድና ዋላ ንበሎ ዋላ ናይ ዞባ ማእከል ዝነጥፍ ክለባት ይኹን ዋላ ብናይ ምክልኻል ሕፅረት ናይ መምሃራን ኣሎ። ኣብዚ መምሃራን ኣዝዩ ሕፅረት ኣሎ። ቁሩብ ግድምና ዘለዎም ተፃወቲ፣ ብኡ ዝሓለፉ ነዊሕ ዝተመኮሩ መምሃራን ኮይኖም ነዚ ውድድር እንተዘካይድዎ ዝሓሸ ነይሩ ክብል ይኽእል እየ። እንተደይ ኮይኑ ግን በዘን ዘለዋ ንኣብነት ሕጂ ቤኒፈርን ሳዋን ኣየሳተፋን። ስለምንታይ ኣየሳተፋን? ጎደሎ እኮ ነይሩ ኣብ ናይ ደቂ ኣንስትዮ ማለት እዩ። ሸሞንተ እየን ተሳቲፈን። ስለዚ ከምቲ ብቲ ካልእ ዓይነታት ስፖርት ምልኣት ዝነበሮ ሕጂ እውን፣ ንእግረ መገድና በዚ ኣጋጣሚ፣ መሊኦም ክመፁ ሳዋን ቤኒፈርን ዝተረፈ ኣሃዱታት ከዓ ካብቲ ዘለዎ ንላዕሊ ወሲኸን መፅአን ነዚ ውድድር ከድምቆ ተስፋ ንገብር ማለት እዩ። ኣብ ኣትሌቲክስ ምስ እንሰግር መብዛሕትኡ ካብ ዞባ ማእከል፣ ካብ ዞባታት ደቡብ እዮም መፂኦም። ሎሚ ግን ሓፈሻዊ ክትሪኦም ከለኻ ካብ ግንባራት ሓደሽቲ ዝመፁ ኣትሌታት መዓት ኢና ርኢና። እዚ ከዓ ዘምፃና እተን ግንባራት ውሽጣዊ ውድድራት ዝሰርዖ ውድድር ሓያል ስራሕ ስለ ዝሰርሓ እየን ከምኡ መፂኡ። ገለ ገለ ድኽመታት ኣለዎ። ኣብቲ ደረጃ ብቕዓት ዘይመፃ ጋንታታት ኣለዋ። እዚ ከዓ እቲ ናይ ትራክ ዘይምህላው ኣብቲ ከባቢ ዘይኮይኑ እዚ ናይ ርሕቐት፣ ነዊሕ ርሕቐት ግን ብዙሕ ኣትሌታት ኣይትስእን ኢኻ። ስለምንታይ ኣብ ዝኾነ ቦታ ኮንካ ክሰርሓሉ ስለ ትኽእል። ናይ ትራክ ሜዳ ግን ሓንቲ ብምህላው ኣብ ዞባ ማእከል ንኹሉ ጸላዊ እዩ። ኩለን ግንባራት ካብቲ ዘለዎ ቦታ ኮይነን ክሰርሓሉ ኣይክእላን እየን። እዚ ስለ ዝኾነ እዩ ንዓና ናይ ትራክ ውድድራትና ዝሸግረና እምበር ኣብቲ ሓፈሻዊ ናይቲ ዳርባ ዓረር፣ ጭማራ፣ ዲስካስ ግን ነዊሕ ርሕቐት ግን ኣብ ኮይንካ ክሰርሕ ትኽእል ኢኻ። ሕጂ ሓፈሻዊ ክትሪኦ ከለኻ ኣብኡ ደሓን ዝኾነ ስራሕ ሰሪሕና ትብል ትኽእል ኢኻ። መኮንን ሓበሬታ ጎስጓስን ሓቂ ከመስግኖ ደሊ። ነዚ ናይ ኣትሌቲክስ ውድድር ምእንታን ከይደክም ተባሂሉ ዓመታዊ ውድድር ናይ ደቂ ኣንስትዮ ትራክ ኣለና። ከምኡ ኸዓ ናይ 21 ኪሎ ሜተር ኣብ ዓመት ሓንሳእ ንገብር ኢና፣ ብደቂ ኣንስትዮ ደቂ ተባዕትዮ። ንዑ ንምሕያል ተባሂሉ ስለ ዝግበር ዘሎ፣ ዝፀዓረ እዚ ኣብ 2 ዓመት ዘይኮነ ንገብሮ ዘለና ሕጂ እቲ ውድድራትና ንሕናስ ዳርጋ ዓመታዊ ኮይኑ ኣሎ ማለት ኣብ ካላንደር ኣትዩ ኣሎ። ሳልሰይቲ ሃቢ ሕጂ ከማን ነተኣትዎ ኣለና፣ ናይ ጎቦ ውድድር ነእትዎ ኣለና። ካላንደርና ሕጂ መጨረሻ ዓመት ጌርናዮ ኣለና። ብኡ መሰረት ከኣ እዚ ስራሕ እዚ ነቲ ሃገራዊ ኣትሌቲክስ ኤርትራ ዘካይዶ ዘሎ ውድድር ጎኒ ጎኑ ንዕኡ ንምምዕባል ተባሂሉ ንሃገርካ ኣብ ዝለዓለ ደረጃ ንምብጻሕ ተባሂሉ ከኣ እቲ ሃገር መኮንን ሓበሬታ ጎስጓስን ብላዕሊ ዝስራሓሉ ዘሎ ጉዳይ እዩ። ናይ ኩዕሶ መርበብ ምስ ንርኢ። ናይ ሎሚ ዓመት ውድድር ብጣዕሚ ካብቲ ናይ ዝሓለፈ ፍልይ ዘብሎ፣ ኣብ ዝሓለፈ ምስ ናይ ባስኬት ሓንቲ መዓልቲ እንዳዓረፍና ኢና ንፃወት ነርና። ሎሚ ዓመት ግን ቀፃሊ እዩ ነይሩ፣ ሰሙን ሙሉእ እዩ ነይሩ ፀወታና። ኣብቲ ጋንታታት ፍልልይ ኣይነበሮን፣ 10 ጋንታ ደቂ ኣንስትዮ፣ 10 ደቂ ተባዕትዮ እዩ። ናይ ሎሚ ዓመት ግን እቲ ቀፃሊ ብሓንሳብ ምፅዋት እዩ ነይሩ። ካብ ኣስመራ ጀሚርና ክንገብሮ ከለና፣ ኣብ ኣስመራ ኢና ዓጫ ጀሚርና። ኣስመራ ከዓ ኣብ ክልተ ምድብ ጌርና። ነተን ክልተ ምድብ ክንገብረን ከለና ከዓ እተን ኣብ ዞባ ማእከል ዝፃወታ ነበረ ኣርባዕተ ጋንታታት ነይረን። እቲ ብቕዓተን ኣብ A ን ኣብ B ን ኢልና ፈላሊና፣ እተን ካልኦት ከዓ በብድሕሪአን ጌርና ዕጫ ከም ዝገብራ ኢና ጌርና። ነዚ ውድድር ዳርጋ 31 መዓልቲ እየን ተዋሂበናና። እተን 31 መዓልቲ ከዓ 27 መዓልቲ ፀወታ ነይረናና፣ ኣርባዕተ መዓልቲ ከዓ ዕርፍቲ ነይረን ማለት እዩ። ከምኡ ናብ ፀወታ እንድሕር እቱ ክንብል ኮይና ብጣዕሚ ንሎሚ ዓመት ፀወታ ብጣዕሚ ካብቲ ዝሓለፈ ፍልይ ዘብሎ ፅቡቕ ነይሩ። ፅቡቕ ዘብሎ ከዓ ብሕልፊ ናይ ደቂ ኣንስትዮ ተወዳዳርነት ነይርዎ። ብጣዕሚ ዘይሰናነፋ እዩ ነይረን። ንእሽተይ ጥራሕ ስራሕ ዘድልዮ ጥራሕ እዩ ነይሩ እምበር ብጣዕሚ ዝመፅእ ፅቡቕ ክገብሮ እዩ ማለት እዩ። ከምኡ እውን እቲ ክሌማ ናይ ብሓቂ ፅቡቕ እዩ ሓጊዝና፣ ብጣዕሚ ሓጊዝና። ዛሕሊ እዩ ነይሩ። ከምቲ ናይ ኩዕሾ እግሪ ዝነበረ ንዓና ናይ ማይ ዕንቅፋት ኣየጓነፈናን፣ ፅቡቕ እዩ ዛዚሙልና ማለት እዩ። ከምኡ እውን እቲ ህዝቢ ከረን ከዓ እንድዒ እንታይ ኢና ክንብሎ፣ ካብቲ ዝሓለፈ እምብዛ ነቲ ናህና ናይ ቮሊቦል ኣፍቂርዎስ ቀዲምና መፂኡ ኣብኡ ነቲ ውድድር ፅቡቕ ይዕዘቦ ነይሩ። እቲ ውድድር ከዓ ብዘይ ዝኾነ ይኹን ነገር ብሰላም ወዲእናዮ ማለት እዩ። ደቂ ተባዕትዮ እውን ከምኡ ፅቡቕ ውድድር፣ ፅቡቕ ምትህልላኽ ዝነበሮ መንፈስ ነይሩ። ምስኡ እውን እቶም ቅድሚ ዓሚ ዝነበሩ ዘይብሉ ብሓደሽቲ ተፃወትቲ እዩ ከዓ እቲ ቀንዲ ዝስሕበካ። እቲ ሓደሽቲ ተፃወትቲ ብዙሓት ርኢና፣ እቲ ሃገር ክኾንዋ ዝኽእሉስ ብዙሓት ርኢና። ንዝመፅእ ሲ ዓመት ስፐርያሞ እንድሕር ተኣኻኺቦም ሰሪሖም መፂኦም ሲ ፅቡቕ ውድድር ክንርኢ ይብል ኣነ ማለት እዩ። እቲ ካብ ኩሉ እቲ ሓድሽ ዝገብሮ ካብዚ ናይ ዓሚ ሓደ ሓደ እንተዘይኮይኑ ኣብተን ጋንታታት ዝበዝሑ ሓደሽቲ እዮም ነይሮም። ሕጂ እዚ ከዓ ዓቢ ፍልልይ ስታይ ነይርዎ ማለት እዩ ካብቲ ናይ ቅድሚ ዓሚ ዝነበረ ማለት እዩ። ኣብ 2023 49 መዓልቲ ኣካይድና። ሕጂ ከዓ ኣብዚ 2025 ከዓ 34 መዓልቲ ኣካይድና። 34 መዓልቲ ቁሩብ ፅዕቕ ይብል እዩ፣ ግን ነተን ጋንታታት ኣብ ደይህሰያሉ ጌርና ኢና ሰሪዕናዮ። ሓንቲ ጋንታ ክልተ ግዜ ኣብ ሳልስቲ ትደግም። እተን ክልተ ግዜ ኣብታ ናይ ቀዳማይ ዙርያ ሕጂ ኣርባዕተ ፀወታ እንዳተካይድ ክልተ ግዜ ኣብ ሳልስቲ ሳልስቲ ይመፃ። እተን ክልተ ግዜ ከዓ ሓንሳእ ኣብ ኣርባዕተ መዓልቲ፣ ሓንሳእ ኣብ ሓሙሽተ መዓልቲ። ሕጂ ከም ተፃወቲ ሓደሽቲ እንተኮይኖም ክኸብዶም ይኽእል እዩ። እዚኦም ቀፃሊ ኣብ ልምምድ ስለ ዘለዉ፣ ኣብ ሳልስቲ ከምዚ ቦክሲንግ ማች ንብሎ ናይ ዓዲ እንግሊዝ ኣብ 10 መዓልቲ ኣርባዕተ ፀወታ ዝፃወታ፣ እዚኦም ከዓ ዋላ ሓንቲ ብዙሕ ከም ናይ ቅድሚ ዓሚ እውን ዘሰክፍ ናይ ጭዋዳታት ፀገማት ማህረምቲ ኣይጓነፈናን። ከምኡ እዩ፣ ውሑድ እዩ፣ ናይ ምግጫው ዘጋጥም እዩ እምበር ሕጂ እኹል እዩ፣ እቲ መዓልቲ እኹል እዩ ነይሩ። እቲ ኣሰራርዓ ከዓ ከም ዝኣኽለን ነተን ጋንታታት ብደይሃሲ መገዲ ዕረፍቲ እንዳሃብና ጌርና ኢና ሰሪዕናዮ። ዝነበር 16 ስፖርታዊ ውድድር ጎብለል ንዝኾነት በኒፈር ኣካየድታ ካብ ዝኾነ ቴድሮስ ብዛዕባ እዛ ኣሃዱን ምስጢር ዓወታን ክገልጽ እንከሎ፣ ናይ ሎም ዓመት መበል 16 ስፖርታዊ ውድድር ሓይልታት ምክልኻል ኤርትራ፣ ኣቐዲምና ኢና ኣብ መጀመርያ ወርሒ 7 ኢና ተኣኻኺብና ምድላዋት ጀሚርና። ሕጂ፣ ኣጋጣሚ ኮይኑ ንሕና ናይ ውሽጢ ውድድር ስለ ዘይገበርና ነተን ኣሃዱታት ብኣኼባ መልክዕ ጸዊዕና እንታይ ተገበርና ንኣወዳድባና ዝምልከት ኣኼባ ምስ ገበርና እሞ ብሉጻት ዝበልናዮም ስፖርታውያን ክንሰደልኩም ብሞያውያን ጌርኩም ከኣ ክትመርጽዎም ስለ ዝበሉ፣ ንዕኦም ዝኣልዩ ኣሰልጠንትን ተጻወትን ካብኣቶም ብዝተዋጽኡ ጌርና ብርክት ዝበዝሑ ዝበሉ ስፖርታውያን ተበጊስና። ስለዚ ንከባቢ 20 መዓልቲ ናይ ሓባር ልምምድ ምስ ገበሩ ቀዳማይ መስርሕ ምጽራይ ኣካይድና። እዚ ቀዳማይ መስርሕ ምጽራይ ምስ ኣካየድና ኸኣ፣ ሓደ መምርሒ ካብ መኮነን ጎስጓስን ሓበሬታን ሚኒስትሪ ምክልኻል መጺኡ፣ ናይ እዚ ህዝባዊ ሰራዊት ብፍሉይ ንኣተሓሕዛ ዝምልከት ኣብ ፔሮል ዘሎ እንተዘይኮይኑ፣ ዝኾነ ኣባል ክሳተፍ ኣይክእልን እዩ ዝብል መምርሒ ስለ ዝወጸ፣ ካብቲኦም ኣትሪፍና ሒዝናዮም ዝነበርና ዳግማይ፣ ከም ነጻሪ፣ ኣብ ተወሳኺ ስራሕ ኣቲና። እንተኾነ እቶም ኣሰልጠንቲ ዝነበሩ ብፍላይ ናይ ኩዕሶ እግሪ ጽቡቕ ምርድዳእ ስለ ዝነበሮም እቶም ኮች ስታፍ ቀልጢፎም ተዓጻጺፎም ነቲ ዝመጸ መምርሒ ናብ ረብሓና ዝኾነሉ መንገዲ፣ ክቕይሩ ፈቲኖም። ስለዚ ክብገሱ ከለኹ ከኣ ብሓባር ሎሚ ዓመት ኣብ ታሪኽ 24 እዚ ናይ ሓይልታት ምክልኻል ብሓድሽ መልክዕ ካብ ዝውደብ 2001 ጀሚሩ 21 ዓመት እዩ፣ 24 ዓመት እዩ ገይሩ ዘሎ። ኣብ ስጋብ ከባቢ 2010 ዓመት ዓመት ይካየድ ነይሩ። ካብኡ ንደሓር ኣብ 2 ዓመት ክካየድ ጀሚሩ። ስለዚ ኣብዚ መበል 16፣ በጺሕናዮ ዘይንፈልጥ ዓወት ክንበጽሕ ከም ዘለና፣ ቃል ተኣታቲና ነንሕድሕድና። ኣብ ኩዕሶ እግሪ 2003፣ 2008 ወሲድና ነርና። ኣብ ኣትሌቲክስ ን3 ዓመት ኣከታቲልና። ኩዕሶ መርበብ ከምኡ፣ ኣብ ጨበንተ ተኹሲ ክልተ ግዜ፣ ኣብ ኣትሌቲክስ ሰለስተ ግዜ። ኩለን ዘለዋ ውድድራት ሲ ወሲድና። ጎብለል ጥራይ ኢና ዘይወሰድና። ስለዚ ኣብ ኩሉ ነፍሲ ወከፍ ተሳታፋይ ዝከኣሎ ገይሩ፣ እቲ ናይ ውልቂ ከኣ ናብ ናይ ሓባር፣ ጻዕሪ ሓይሊ ተቐይሩ፣ ብዝተኻእለ መጠን ሎሚ ዓመት ጎብለል ክንወስድ ኣለና ኢልና ተበጊስና። ስለዚ ኣብ ኩሉ፣ ብዘይካ ኣብ ኩዕሶ ሰኪዐት ደቂ ኣንስትዮ ዘይተሳተፍና፣ ኣብ ኩሉ ተሳቲፍና ኢና። ኣብኡ ከኣ ዝተፈላለየ ደረጃታት ኣምጺና። ዝተሓተት ሓምሻይ ደረጃ፣ ዝሓየለት ከኣ ቀዳማይ ደረጃ። ስለዚ ናይዚ እኩብ ድምር ብምዃን ብ61 ነጥቢ ጎብለል ናይ መበል 16 ስፖርታዊ ውድድር ሓይልታት ምክልኻል ኤርትራ ክንከውን ክኢልና። በዚ ኣጋጣሚ ከኣ ነቶም ስፖርታውያን ዝጸዓሩ፣ ነቶም ከም ኮሚቴ ኮይኖም ምሳይ ዝሰርሑን ኣዘዝትና ከኣ ከም መራሕቲ መሳርዕ ኮይኖም ዝከታተሉና ዝነበሩ፣ ስለዚ፣ በዚ ኣጋጣሚ ከመስግኖም ይደሊ። ኣብ መወዳእታ ድማ መጀመርያ እቲ ውድድር ኩሉ ግዜ ክነካይዶ ከለና ሚኒስትሪ ምክልኻል ንክልቲኡ ጾታ ኣብ ግምት ዘእተወ እዩ። ክልቲኡ ጾታ ብማዕረ ተሳታፍነት እዩ ዝካየድ ማለት እዩ። ሕጂ እቲ ናይ ለብዘበን ብልጫታት እተን ጋንታታት ተወዳደርቲ ኮይነን ቀሪበን ኣብ ኩሉ ዓይነት ስፖርት፣ ብፍላይ ኣብ ደቂ ኣንስትዮ ኸኣ ምስ ናይ ቅድሚ 2 ዓመት ዝነበረ 2023 ብምዝማድ ክረአ ከሎ ኣዝዩ ተፈላልዩ። ብጣዕሚ ጽቡቕ ለውጢ ውፅአን እተን ደቂ ኣንስትዮ። ብዙሓት ካብአን እውን ኣብ ናይ ዞባ ማእከል ይኹን ኣብ ናይ ካልእ ዞባታት ኣብ ውድድር ኩዕሶ እግሪ ዝጸንሐን እየን። ስለዚ እቲ ናይ ደቂ ኣንስትዮ ብጣዕሚ ዓቢ ለውጢ ኣምፂኡ ክንብል ንኽእል። ኣብ ካልእ እውን ተመሳሳሊ መንገዲ ጽቡቕ ለውጥን ጽቡቕ ናይ ምውድዳር መንፈስን ርኢና። ሕጂ ክትሪኦ ከለኻ እተን ቅድሚ ሕጂ ኣብ ዋንጫ ዝቐርባ ዝነበራ ጋንታታት ኣይቀረባን ለብዘበን። ካልኦት ሓደስቲ ጋንታታት እየን ቀሪበን። እቲ ዝነበረ ኣብ መንጎተን ጋንታታት ፍልልይ እውን ኣዝዩ ጸቢብ እዩ፣ ብኩሉ መዳይ ማለት እዩ። ስለዚ፣ ብጣዕሚ ጽቡቕ ነይሩ እቲ ተወዳዳርነቱ። ለውጢ መፂኡ ክንብል ንኽእል ማለት እዩ። ጽቡቕ ለውጢ መፂኡ። ብዙሓት መንእሰያት እውን ቅድሚ ሕጂ ርኢናዮም ዘይንፈልጥ ኣብቲ ውድድራት ዘይነበሩ ማለት እየ፣ እቲ ክእለቶም ዘረኣየሉ ባይታ ዝተፈጠረሎም፣ ናይ ውድድር ኣገባብ እዩ ነይሩ ማለት እዩ። ስፖርት ኩሉ ግዜ መካየድቲ እዩ ምስ ሰራዊት። ስለዚ ንሕና እዚ ውድድራት እዚ፣ ኣብ ደረጃ ምክልኻል ጥራይ ከይተሓጽረ ኣብ ውሽጣዊ ውድድራት ሃህታት እውን ንገብሮ ኢና። ኣሃዱታትና በብደረጅኡ ምስ ስራሕ ኩነታትን ብዝጥዕም መንገዲ የካይዶ እየን። ልዕሊ ኩሉ ኸኣ ኣብ ዝተፈላለየ ከተማታት ክትገብሮ ከለኻ እቲ ህዝቢ ብጣዕሚ እዩ ዝከታተሎ። ብፍላይ ኣብ ከተማ ከረን፣ ህዝቢ ከተማ ከረን ከምዚ ትማሊ ዝረኢኹሞ ስታድየም ከይተረፈ ጸቢብዎ እዩ። ስለዚ ብጣዕሚ ኣብዚ ክንብሎ ንደሊ፣ ኣዝዩ ስፖርት በቲ ሓደ ወገን ጎስጓስ እዩ፣ በቲ ሓደ ወገን ኣካላዊ ጥንካሬ የምጽእ እዩ፣ በቲ ሓደ ወገን የዘናግዕ እዩ። ስለዚ እዚ ብቐጻሊ ክንጸቕጠሉ ኢና። ኣብዚ ኣጋጣሚ እዚ ኸኣ ንህዝቢ ከተማ ከረንን ንደገፍቲ ስፖርትን ብሓፈሻ ኣዚና ኢና ነመስግን። ሃገራዊ ፈደሬሽን ሰደቓ ቴኒስ ኤርትራ ስልጠና ዳንነት ሂቡ። ሃገራዊ ፈደሬሽን ሰደቓ ቴኒስ ኤርትራ ካብ 3 ክሳብ 5 ጥቅምቲ ናይ ዳንነት ስልጠና ሂቡ። ኣብ ዝተዋህበ ስልጠና ዳንነት 13 ደቂ ኣንስትዮ፣ 16 ደቂ ተባዕትዮ፣ ብሓፈሻ 29 ሰልጠንቲ ካብ ኩለን ዞባታት ሚኒስትሪ ትምህርቲ፣ ሚኒስትሪ ምክልኻል፣ ላዕለዎት ትካላት ትምህርቲ፣ ማሕበር ጽሙማን ከምኡውን ፓራ ስንኩላን ዝርከብዎም ነይሩ። ዕላማ እዚ ስልጠና ኣብቲ ብፈደሬሽን ዝውደብ ውድድራት ውሱን ዓቕሚ ደያኑ ዝነበረ ንምዕባይን ምውሳኽን፣ ኣብ ዞባታትን ሚኒስትሪታትን ንጥፈታት ብናይ ገዛእ ርእሶም ብቕዓት ዘለዎም ደያኑ ንኽፍረዱን ዝዓለመ እዩ። ኣብቲ ንሰለስተ መዓልታት ዝቐጸለ ስልጠና ብክልሰ ሓሳብን ግብርን ዘጠቓለለ ኮይኑ፣ ኣብ መዛዘሚ ናይቲ ዝነበረ ስልጠና ንብቕዓቶም መምዘኒ ዝኸውን ፈተና እውን ተዋሂብዎም ነይሩ። ነዚ ስልጠና ዝሃቡ ካብ ሃገራዊ ፈደሬሽን ሰደቓ ቴኒስ ኤርትራ ሓላፊ ዳንነት መምህር በረኸት ሃብተማርያምን ዳኛ ዮሴፍ መንግስተኣብን እዮም። እቲ ብ5 ጥቅምቲ ዝተዛዘመ ስልጠና ካብ ሰልጠንቲ ዝቐረበ ርእይቶ፣ እቲ ስልጠና ንኣፍልጦኦም ዘበረኸ ምንባሩን ንቐጻሊ ተመሳሳሊ ስልጠና ክወሃቦምን ተላብዩ። ከምኡ እውን ፕሬዚደንት ሃገራዊ ፈደሬሽን ሰደቓ ቴኒስ ኤርትራ ኢንጂነር ኣሕመዲን መሓመድ ሓጎስ ኣብቲ ዕለት ኣብ ዘስምዖ ቃል፣ ሰልጠንቲ ኣብ ቦትኦም ከይዶም ዝተማሃርዎ ኣብ ግብሪ ከውዕልዎን ከምኡ እውን ካልኦት ደያኑ ከሰልጥኑን ተላብይዎም። ኣብ መወዳእታ ሰልጠንቲ ካብ ኢድ ፕሬዚደንት ሃገራዊ ፈደሬሽን ሰደቓ ቴኒስ ኤርትራ ኢንጂነር ኣሕመዲን መሓመድ ሓጎስን ምክትል ፕሬዚደንት መምህር ተስፋኣለም ኣፈወርቅን ናይ ምስክር ወረቐት ተዋሂቦም። ዝኸበርኩም ተዓዘብቲ፣ ሰሙናዊ ፍጻመታት ስፖርት ኣብዚ ይፍጸም። ስለምክትታልኩም ኣዚና ነመስግን። ምስ ዝተረፉ መደባት ኤር ቲቪ ንሓድገኩም። ብወገንና ግን ሰላም።